ክቡር አቦና መርገጽ ካቶሊካዊት ቤተክርስቲያን ኣብ ክርስቲያናዊ ህይወት ወይ ኢኩሜኒዝም ኮነ አሞንጎ እምነታዊ ዝርብርብ ዝተፈላለዩ እምነታት ማለት ካብ ክርስትና ወጻኢ ኢንተርፌስ ዲያሎግ እንታይ ወይ እንታይ ዝመስል ኣመርት ሕዝ ማለት እዩ ወይ ክርስቶስ ባዕሉ ኣብ ዮሐንስ 17 ከም ትርእይዎ ክህነታዊ ጸሎት ከምታ ኣነ ንስኻን ሓደ ዝኾናዮ ሓደ ክኾኑ እልምነካ ኣለኹ ዞም ሰዓብተይ ኢሉ ጸሎት ገይሩ ድሌት ናይ መድኃኒ ዓለም ሕብረት እዩ ፍልሊ ኣይኮነን ፍልሊ ሓጢኣትና ዘምጽኦ እዩ ትዕቢትና ዘምጽኦ እዩ እጂ ቤተ ክርስቲያን እውን ክርስቲያን ኢና እናተባሃልና ተፈላሊና ኣለና ኣብዚ ዓለም ሎሚ ሓይሽ እምበር ንከታኸልቲ እውን ነርና ውግእ ነይሩ ካቶሊክ አንጻር ከኒሻ አንጻር እንታይ እናበልካ ክንደይ ገልጠምጥም ነይሩ ሎሚ ግን ቤተ ክርስቲያን ፍሉይ ቤት ጽሕፈት እውን ኣለዋ ናይ ሕብረት ክርስቲያን ፍሉይ ቤት ጽሕፈት ኣለዋ ወዲ ስዊትዘርላንድ እዮም ካርዲናል ኮኽ ይበሃሉ ናቱ ሓላፊ ሕጂ ብዝከኣላ መጠን ካቶሊካዊት ቤተ ክርስቲያን ሕብረት ከተምጽእ ትኽእል ንኣብነት ኣብዚ ፖፕሊዮ ዝተጸምበሉሉ ዝሓለፈ ጉንቦት ኣብ ሮማ ዳርጋ ኩለን ተን ካቶሊክ ዘይኮና ኣብያተ ክርስቲያን ወከልቲ ሰይደን ነይረን ጽቡቕ ተቐቢሎሞም ነብሲ ወከፎም ካብ ሃገርና እውን አቡነ ጳውሎስ ዝበሃሉ ሓደ ጳጳስ ምስ ክልተ ካህናት ኣብኡ ተራኺብና ማለት እዩ መጺኦም ነይሮም ናይ ኦርቶዶክስ ማለት እዩ ስለዚ ቤተ ክርስቲያን ብዝከኣላ ነቲ ድልየት ናይ ክርስቶስ ክትፍጽም ያደሊ ብፍላይ ኣብ መንጎ ክርስቲያን ፍሉይ ሕብረት ክህሉ ከምቲ ቅዱስ ጳውሎስ ዝብሎ ክርስቶስ ተመቓቒሉ ድዩ ገለኹም ኣነ ናይ ጴጥሮስ ኣነ ናይ ጳውሎስ ኣነ ናይ አጵሎስ ትብሉሲ ተኸፋፊሉ ድዩ ክርስቶስ ይብሎ ሓደ እዩ ክርስቶስ ሓደ ክንሱ ግን ሽሕ ዓይነት ክርስቲያን ኣለዎ ብዓለም ኣሽሓት እሞኻ ዘይፋቐሩ ነንሕድሕዶም ስለዚ ብዓቕማ ካቶሊካዊት ቤተ ክርስቲያን ዝከኣላ ትገብር ከተቀራርቦ ብዙሓት ከኒሻ ኦርቶዶክስ እውን ተዛትዮም ካብ ዕለት 18 ጥሪ ክሳብ 25 ጥሪ ዓመት ምንቲ ሕብረት ክርስቲያን ጸሎት ክግበር ወሲኖም ከመይ እትፍልሊ ዕንቅፋት እዩ ዘንእደና ኣይኮነን ዘሕፍረና እዩ ክርስቲያን ክፈላለዩ ይኸሉ ዘንእደና ኣይኮነን ከመይ ክርስቶስ ሓደ እዩ ንሕና ከዓ ሓደ ክንከውን እዩ ዝግባአና ግን ድኹማት ስለ ዝኾንና ብዝተፈላለየ ምኽንያት ተፈላሊና ንርከብ ብዝከኣለና ግን ክንቀራረብ ክንጽዕር ኣሎና እያ ትብል ካቶሊካዊት ቤተ ክርስቲያን ብዝከኣለና ክንቀራረብ ሓደ ክንከውን ክንጽዕር ኣለና ብዛዕባ ዘይ ክርስቲያን እምነታት እውን እንተኾነ ምክብባር ሓደ ኣገዳሲ ከም ዝኾነ ሰላም ክርከብ ሕውነት ክርከብ እንድሕር ኮይኑ ካቶሊካዊት ቤተ ክርስቲያን ምስቶም አይሁድ ምስ ካልእ ሃይማኖታት እስልምና ምስ ቡዲዝም ኩሎም ዓይነት ሃይማኖታት ብሰላም ክትነብር ትደሊ ብምክብባር ክትነብር ትደሊ እዚ እቲ ዋና ዓላማ ናይዚ እውን ፍሉይ ቤት ጽሕፈት ኣሎ ምስ ዘይ ክርስቲያን ሃይማኖታት ዘሎ ርክብ ማለት እዩ ዝገረመኒ ኣብቲ ጽምብል ዝበልኩኹም ክንደይ እስታይ ዝገበሩ ናይ እስላም ወከልቲ ኣብ ሮማ ምሳና ውዒሎም ወኪሎም መጽኦም ሓድነት ንደቂ ሰብ ዕብየት እዩ ዘርኢ ሰላም
ፍትሒ ሕውነት ክነግስ ከሎ ንኹልኻ እዩ ዝጥዕመካ ንሱ ክስኣን ከሎ ምስሓብ ክመጽእ ከሎ ግን ንኹልኻ ኸፍኣካ እዚ ቅድስቲ ቤተ ክርስቲያን እዚ ክልተ ዓበይቲ ኣብያተ ጽሕፈት ዝኸፈተት ካብ ካልኣይ ጉባኤ ቫቲካን ንድሓር ብፍላይ ምእንቲ ንሓድነት ንምክብባር ንምዕባለ ብሓንሳብ ክሰርሕ ሕጂ ንኣብነት ወላ እምነትና ዝተፈላለየ ይኹን ምስ እስላም ኣብ ናይ ምዕባለ ተሓባቢርና ክንሰርሕ ንኽእል ኣብያተ ትምህርቲ ድዩ ኣብያተ ሕክምና ድዩ ወይ ውፅዓት ንምሕጋዝ ኩሉ ሰብ እጃሙ ኸበርክት ይኽእል ማለት እዩ ሕራይ ክቡር ኣቦና ቅድስቲ ቤተ ክርስቲያን ካብቲ ብትትሪ እትሰርሓሉ ተልእኾ ወይ ድማ ስብከተ ወንጌል እዩ በታርተናስ እቲ ኣዝያት ደፍኣሉ ነገር ናይ ስብከተ ወንጌል ዝብል እዩ ብዓቕማ ድማ ኣብ ሃገርና ደላ ብዝተፈላለየ እቲ ወላ ቤዝ ማስ ሚድያ ወላ ኣይኹን ዳ እምበር ብዝተፈላለየ ምኽንያት ግን ኣዝያ ትደፍኣሉ ብዓቕማ ከዓ ትሰርሓሉ ኣላ ኣብዚ ጉዳይ እዚ እተን ብፍላይ ርሕቕ ዝበለ ቁምስናታት ደለዋ ወይ ኣሕዳር ቆመስ ዘይብለን ቁምስናታሲ ሰብ ሓዳር ከም ዲያቆናት ኮይኖም ከገልግሉ ኣይምተኻእለን ዶ ክገብሩ ክኽእሉ ዶ ገና ኣይበጻሕና እዮም ንሱ ማለት ኣብቲ ፍሉይ ሕጊ ዝብል ኣውፂእናዮ ዘለና ጽቡቕ እንድሕር ተዳልዮም ቆምቲ ዲያቆናት ክግበር ምተኻእለ ዝብል ኣሎና ግን ብቐሊሉ ብቐረባ ግዜ ዝኸውን ኣይኮነን ቀስ ኢልካ ዝግበር እዩ ኣድላይነት ኣብ ዝህልዎ ማለት እዩ ሕጂ ኣብዚ ኣፍሪቃ ብሓፈሻ ኣብ ኤውሮጳ ዋሕዲ ካህናት ኣዝዩ ብርቱዕ እዩ ኣዝዩ ብርቱዕ እዩ ስለዚ ብኸምኡ ገይሮም ይትክእዎ ኣለዉ ነቲ ኣገልግሎት ማለት እዩ ኣብ ኣፍሪቃ ግን ካቴኪስት ወይ መምህር ትምህርቲ ክርስቶስ ዝብሎ ሰብ ኣሎ ዳርጋ ኩሉ ንሱ ነዚ ናይ ዲያቆን ስራሕ ዝበሃል ዳርጋ ኩሉ ይፍጽሞ እዩ ከምኡ ስለ ዝኾነ ከዓ ቤተ ክርስቲያን ናይ ኣፍሪካ ብዙሕ ነዚ ናይ ዲያቆናት ነገር ኣይትደፍኣሉን እያ ዘላ እንታይ እቲ ካቴኪስት እንታይ ክኸውን እዩ ድሕሪ ዲያቆን ኣምፂኻሉሲ እንታይ ክሰርሕ እዩ ካቴኪስት ዳርጋ ኣብዚ ሃገርና ብዙሕ ዘይተለምደ እምበር ኣብዚ በዓል ኬንያ ኡጋንዳ እንድሕሪ ኸይድካ ካቴኪስት ብታ ከባቢኡ ዳርጋ ብዘይካ ቅዳሴን ገለ ምስጢራትን ኩሉ ንሱ እዩ ዝመርሖም ካብ ሕፃንነቶም ክሳብ ሞቶም ዘሰንዮም ንሱ እዩ ካቴኪስት ስለዚ ኣብ ዝተፈላለየ ክፍላት ዓለም ዝተፈላለየ ሓዋርያዊ ኣቀራርባ ኣሎ ስለዚ እዚ እውን ንዓና ብቐሊሉ ተቐባልነት ክረክብ ድዩ ኣብ ቤተ ክርስቲያንና ኣይኮን ግን ንሕና ክፉት ክስታይ እዩ ጌርና ዘለና ማለት ክሕሰብ ይከኣል እዩ መጽናዕቲ ጌርካ ብጽቡቕ ግን ክግበር ኣሎ ጽቡቕ ክግበር ኣሎ ናይ ብሓቂ እንታይ ስርሑ እንታይ ሓላፍነቱ ኩሉ ብንጹር ክኸውን ኣሎ ቅድምኡ ግን ክዳሎ ኣሎ ክመሃር ኣሎ እቲ ሰብ ክመሃሩ ኣለዎም ድሓር ዘይከኣል ኣይኮነን ገና ኢና ገንዲ ዘለና ክብል ይኽእል እሺ ብምቕጻል ክቡር ኣባ እቲ ከምቲ ኣብ መዝገበ ሃይማኖት ካብ ቁፅሪ 1231 ክሳብ 1233 ምርኩስ ብምግባር ወይ ድማ መሰረት ብምግባር ከምቲ ኣብኡ ዝብለና ድሕሪ ጥምቀት ዝውሃብ ትምህርቲ ንብሕቱ ኣኻል ኣይኮነን እቲ ጸጋ ጥምቀት እውን ምስቲ ሰብኣዊ ዕቤትን ምዕባልን ክዕንብብን ክፈርን ኣድላይ እዩ ኣብዚ መጽሓፍ ትምህርቲ ክርስቶስ ግቡእ ቦቱ ይሕዝ ብዝብል ኣብቲ ላቲን ቀፂሉ ድማ ኣብቲ 1233 ሎሚ ኣብ ኩሉ ስርዓታት ኣብ ላቲን ይኹን ኣብ ምስራቅ እቲ ናይ ዓበይቲ መባእታት ክርስትና ኣብ መደብ ንኡስ ክርስቲያን ብምእታው ጀሚሩ ኣብቲ ናይ ሰለስቲዩ ምስጢራዊ መባእታት ጥምቀተ ሜሮን ቅዱስ ቁርባን ብናይ ሓባር ስርዓት ኣፈጻጽማ ይዛዘም ኣብ ምስራቃዊት
ስርዓታት እቲ ኣብ ህፃን መባእታ ክርስቶስ ከይተረፈ ብጥምቀት ጀሚሩ ብኡ ናይ ሜሮን ቅብኣት ናይ ቅዱስ ቁርባን ምቕባል ይስዕቦ ኣብ ሮማዊ ስርዓት ግን ብሜሮት ቅብኣት በቲ ኣብ መባእታ ክርስትንኦም ዝለዓለ ጥርዚ ዝኾነ ምቕባል ቅዱስ ቁርባን ቅድሚ ምዝዛሙ እቲ ጥምቀት ህፃንነት ገለ ዓመት ብዝወስድ ናይ ትምህርቲ ክርስቲያናዊ ማዕበያ ካታኪስ ክቕፅል ይርከብ ማለት እዩ ሕጂ ብፍላይ ኣብዘን ሰለስተ ዝጠቓስናየን ኣብ ላቲናዊ ስርዓት ናይ ዝኽተል ኣብያተ ክርስቲያን ማለት እዩ ናተን ፍልይ ዝበለ ዓሰ መስርሕ ከም ዘለዎን እቲ ድሕሪ ጥምቀት ዝግበር ትምህርቲ ንበይን ኣኻል ስለ ዘይኮነ ቅድሚ እቲ ካልእ ምስጢራት ምቕባሎም እኹል ዝኾነ ትምህርቲ ከም ዝውሃብ ይገልጽ ኣብዚ ናይ ብደረጃ ሃገርና ወይ ድማ ኣብዚ ናይ ምስራቃዊት ቤተክርስትያን ብሓፈሻ ዝተወስደ ስጉምቲ ኣሎ ድዩ ወይ ድማ እንታይ ይመስል እዛ ሕቶ እዚኣ ንፅርቲ ይኮነትን እንታይ እያ ትደሊ ዘላ ብቁሩብ ድሕሪ ጥምቀት እዩ ዝወሃብ ኩሉ ትምህርቲ ድሕሪ ጥምቀት እዩ ኣኻሊ ይኮነን ክትብል ከለኻስ ምናልባት ዝኣክል ይወሃብ የሎን ማለትካ ይመስለና ኣነ ዝኣክል ትምህርትስ ይወሃብ የሎን እንተበልካ ቅቡል እዩ ግን ድሕሪ ጥምቀት ዝወሃብ ትምህርቲ ኣኻሊ ይኮነን ክትብል ከለኻ ድሕሪ ምንታይ ደኣ ክንህቦ ድሕሪ ጥምቀት እዩ ዝወሃብ ኩሉ እሳ ኣብኣ ክትእረም ኣለዋ ቁሩብታ ሕቶ ማለት እየ እዚ ምስ ናይ ላቲን ምስ ናይ ምስራቅ ምንፅፃር ሓጋዚ ክኸውን ይኽእል ብዙሕ ከዓ ግን ክንፈልጦ ኣለና ትፍልል ማለት እዩ ከም ትፈልጥዎ ክሳብ 2023 ጥሪ ንሕና እውን ነቲ ምስጢራት ፈላሊና ንህብ ነርና ጥምቀት ቅዱስ ቁርባን ንስሓ ቅዱስ ቁርባን ድሓር ፀኒሖም ደቂ 10 ዓመት 10 ከማኻትኩም ምስ ኮኑ ሜሮን ተቐቢሎም ማለት እዩ ድሓር ግን ብቁሩብ መጽናዕቲ ብምግባር ቅድስት ቤተ ክርስቲያን እውን እቶም ምስራቃውያን ኣብያተ ክርስቲያን እቲ ናይ ቀደም ናይ ጥንቲ ልማድኩም ዓቅብዎ ናብኡ ተመለሱ እናበለት ስለ ተተባብዕ ዘላ ቅድስት ቤተ ክርስቲያን ንሕና ከዓ ጉዕዞ ተዋስኦ ጌርና መጽናዕቲ ጌርና ዝኾነ ጌርና ወሲና ሰለስቲኡ ክንህብ ካብ ጥንቲ ኣወሃህባ ሰለስቲኦም ምስጢራት ሓደ እዩ ነይሩ ካብ ጥንቲ ናይ ምዕራብ ይኹን ናይ ምስራቅ ይኹን ሕጂ እውን ድሕሪ ካልኣይ ጉባኤ ቫቲካን ናይ ላቲን ስርዓት ንዓበይቲ ሰለስቲኡ ብሓንሳብ እያ ትህቦ ሰለስቲኡ ብሓንሳብ እያ ኣነ ንርእሰይ ዝተመከርክዎ እዩ ብኡጋንዳ ከለኹ ፋሲካ ለይቲ እቶም ዓበይቲ ዝመሃርናዮም ሰለስቲኡ ብሓንሳብ ንህቦም ነርና ማለት እዩ ድሕሪ 100 ዓመት ድሕሪ ልደተ ክርስቶስ እዩ እቲ ጥምቀት ንበይኑ ቁርባን ንበይኑ ሜሮን ንበይኑ ክወሃብ ዝጀመረ ብሓዋርያዊ ምኽንያት ጉስነታዊ ምኽንያት እዩ ከዓ ብዶክትሪን ብትምህርቲ ሃይማኖታዊ ምኽንያት ኣይኮነን ግን ልማድ ሓያል እዩ ምስ ተለምደ ንቐፅሎ ኢሎም ብምዕራብ ምስራቃውያን ግን ኣብቲ ናይ ቀደም ሒዞም ኣለዉ ማለት እዩ ሕጂ ይገራጮ ድዩ እንተበልኩም ዝገራጮ ኣይኮነን ግን ንሕና እቲ ባህልና እውን ከነኽብር ግቡእና እዩ ኣድላይ እዩ ማለት እዩ ሕጂ ናብቲ ትምህርቲ ክምለስ ከምታ መጀመርያ ዝሓተትኩም ንሕቶ እያ እዚኣ እውን ተመሳሳሊት እያ ስለምንታይ ዝኣክል ዶ ንገብር ኣሎና ዝብል ሕቶ እዩ ኣነ ዝኣክል ንገብር የሎና ነየ ዝብል ዝያዳ ክንገብር ኣሎና ሕጂ እውን ሲኖዶሳውነት ዝብል መንፈሳውነት ክንለብስ ቤተ ክርስቲያን ትዕድመና ኣላ እዚ ሲኖዶሳውነት እዚ ሓቢርካ ናይ ምጓዓዝ መንፈስ እዩ ንምንታይ ግን ንስብከተ ወንጌል ብዝበለፀ ክንገብር ሕብረት ተሎ ሓይሊ ኣሎ ስለዚ ብዝበለፀ ስብከተ ወንጌል ትምህርተ ክርስቶስ ክንገብር እዩ ዝሕግዘና ዝገበርናዮ ፈተነታት ብኣና ንኣብነት 2 ሲኖዶስ ኣካይድና ንርእሱ እዚ ሓደ ፃዕሪ እዩ ምንቲ ብዝበለፀ ወንጌል ክሰፍሕ ዝገበርናዮ እዩ ብፍላይ እታ ካልኣይቲ ሲኖዶስና ሊጡርግያን ስብከተ ወንጌልን ብሓንሳባት ተሓሒዝና ኢና ጌርና ብሓንሳባት ተሓሒዝና ስብከት ንኣምልኾ ኣምልኾ ከዓ ንስብከት ኢልና
زين بحنساب كخدا زلون مالتي سلزي زأكل غيرنا كنبل أين خلينا كنا حنقبر لنا بزو سينودوساو منفسكا حبرت تساتفو تلؤخو زبلا سلستي أقدستي أرئستي ويعنو دالوها تتلؤخو مالت سبكة وانجل مالتي مسخاخر كريستوس كون مالتي جي ازي كمتي قدوس باولوس ني تيموثيوس زبلو بغزي راهوان بغزي صبابان وانجل سبخ يبل كومو نغبر دلنا احنا اي مثلا زياده هنغبر يغبانا قال املاح زي سمع حزبي الله تمرت كريستوس زي مهار حزبي الله مسوعة قداسي خصاتف زي خيل حزب الله كمي غيرنا نبصحهم كمي غيرنا نمغبهم كنحسب يدلي ازي كا باباساتي ملكت نقومساتي ملكت نوفيات ندناغل ملكت نمهاران تمرت كريستوس ملكت نمن اسيات وني ملكت بدرجانا كلنا اي اجامنا خنبركت نصوع لنا مالت حراي كبر ابونا ابز عالمنا بمعباله تكنولوجي تمعبللو زلا غيزي سبكوت وانجيل كونه استفالله كريستياناوي نطفتات بديجيتالاو اغباب مسرحو استعيعيو الله دو كاتوليكاويت بترسيان كان نسب زسرحو بالحي AI artificial intelligence تخونو نودو بيت كريستيان اي تخوننا ابزي كلت شحن 24 ጥቅምቲ ዝተኻየደ ሲኖዶስ ናይ ጳጳሳት አብሮማ ሓደ ኻብቲ ዓበይቲ አርእስቲ ዲጂታላዊ ባህሊ ዝብል ነይሩ መንእሰያት ነይሮምና ኣብኡ ዝተዓደሙ ኣዝዮም ንፉዓት መንእሰያት ተሳቲፎም ኣብቲ ጉባኤ ካህናት ደናግል ጳጳሳት እውን ብዛዕባ እዚ ተዛሪቦም ቤተ ክርስቲያን ነቲ ማዕቢሉ ዘሎ ናይ መራኸቢ ብዙሓን መሳርሒ ብዝግባእ ክትጥቀመሉ ኣለዋ እዩ ዝብል ክንጥቀመሉ ኢንተርኔት ትዊተር ፌስቡክ ቪዲዮ ቴሌቪዥን ኩሉ ንጽቡቅ ክንጥቀመሉ ኣለና ወላ ዚ አርቲፊሻል ኢንተሊጀንስ ዝበሃል እውን ብዝግባእ ብጽቡቅ ተተጠቒምናሉ ጠቓምና ክኸውን እዩ ግን ሓደጋታት ከም ዘለዉ ከዓ ኣይትዝንግዕን እያ ቤተ ክርስቲያን እዚ ዘበናዊ መሳርሒ ሓደ ጽቡቅ እዩ ክንደይ ስብከት ይግበር ኣሎ ሳላ ኢንተርኔትን ኣብነት ብዙሕ ይግበር ኣሎ ተትሪእዎ ኣብ ሙሉእ ዓለም ነፍሲ ወከፍ ቁምስና ነፍሲ ወከፍ ሰበኻ ናታ ዌብሳይት ዘይብላ የለን ትዝርግሕ ንሓበሬታ ጥራሕ ዘይኮነን ትምህርቲ ንኹሉ በቲ ሓደ ከዓ ሓደገኛ ምዃኑ ብሓቂ ዘደናገር ምዃኑ ከዓ ትፈልጥ እያ ቤተ ክርስቲያን ስለዚ ተጠንቀቑ እያ ትብለና ኣይትጠቐሙሉ ይኮነትን ትብል ቤተ ክርስቲያን ተጠንቀቑ ከጋገየኩም ይኽእል እዩ ክንደይ ዓመፅ ይፍጠር ብኢንተርኔትን ኣብነት ክንደይ ዓመፅ ገንዘብ ኣታሊሎም ዝሰርቁሉ ገንዘብ ንሰብ ዘታልሉ ስሞም ቀይሮም ዝቐርቡሉ በብዓይነቱ ስለዚ እዚ አርቲፊሻል ኢንተሊጀንስ ዝተባህለ እውን ገና ሓድሽ እንዲዩ ዘሎ ግን ቤተ ክርስቲያን ኣይትፈርሆን እያ ተጠንቀቑ ብጥበብ ተጠቐሙሉ እያ ትብለና ማለት እዩ እዚ እዩ ትመልስ ክቡር አቦና እንደገና ካብቲ ናብ ቅንናብ ካልእ ምስጋርና ብደረጃ ሃገር እዚ ዲጂታላዊ ስብከት
ወይ ድማ ዲጂታላዊ ንጥፈታት ተሰሪሕሉ ኣሎ ዶ ክሳብ ሕጂ ተዘይ ተሰሪሕሉ ኣብ ንመጻ እንታይ ይሕሰብ ኣለኹም? احنا بدرجة هاجر نعبنت ECS نبلو بيت صحفت هاللونا حكيدو حجي أبو حدا خفال ناي حوارياوي سرح ويقصنا تاو سرح كفلي قالو نربعتي أن سبخاتات من إسيات ديو نعبيت ديو لما مهران تمرت خرستوس ديو يتقم زتابهالة صحفاتن فيديوتاتن عودة مصنعتن يقبر كم زقبو ده قبر الله انتبلنا كم تقدم زبال كوي كم تزقبو قبر يلن كم محيش الله كعب الله إلنا إنا نملس انبر نسو بقمصنا جميرو ناب سبخا جميرو ناب حجر كاب حجر حديفون نايزوبا أمسيها زبال ناي مسراق أفريقيا حبرت ناي قبائي بأباسات الله نزمت زلو حملة نعبنت فولي قبائي خقبريو كنساتا فينا نحناون خيدين أبو بأفريقيا درجة سيكام زبال حبرت الله بأفريقيا درجة عمي أبروان دات خايدو احنا بستفلا لي مخنيات كنساتا فايك ألنا مبر ناي كاثوليك بات كريستيان أتححزا كله زتتححزا تي أسرار حاسي كابروما جميركا كسابتا زتحاتت قمسنا زتتححزا حجون كتصالي بزعبا سينودس مصنعت تغيرو صحفات وصيو حجنا متغبار حلوفو تبلنا الله بيت كريستيان نام متغبار حلوفو تبلنا الله سلازس بوزي يغبر الله جن كما حيش يغبو دون تبلكا هو يغبو ادلاي يون كل غزي كان عبي كان ما حيشلنا بوقع اخليو كنبل عين خلينا زخول نغبرو ነገር كان عابيلو كان عبيو كان ما حيشو يدلينا ايش እሺ ናብታ ኣደልያ ዘሎ ካልእቲ ሕቶ ምስ ንሰግር ሓደ ምእመን ኣብ ስርዓታት ቤተክርስትያን ኮነ ኣብ ዝተፈላለዩ ንጥፈታት ቤተክርስትያን እተዳልዎ እንክሳተፍ ከሎ ዘዘውትሮም ዓይነት ልብስታት ወይ ኣከዳድና ገደብ ክህልዎ ይግባእ ዶ? ኣብዚ ነገር እንታይ ትመክሩ? وانقال على الكيازيا ጽቦት ሕተያ ስለምታይ ሓደ ጊዜ ዘይሕጎሰሉ ጊዜ ኣሎ ኣብ ቤተ ክርስቲያን ክሪኦኩም ከለኹ ስለምታይ ኣብ ቤተ እግዚኣብሔር ክትኣቱ ከለኻ ብሓቂ ክቡር ክዳን ኣይብልን ግን ጽፉፍ ክዳን ንጹሕ ክዳን بدحرخ مايكل جوردان زتتصحفو ملእخت ازي كدان لبس كابيت هرتيان كتعتو صبق ايكون وي دما مالي عينت وي بيجاما عينت زمسل كدان كيركم كتمصو لهم هتي كبري نايت بوتا اين صبارق سزي ناي بحقي ቤተ ክርስቲያን ክትመጽእ ከለኻ ከምታ ንመርዓ ክትከይድ ከለኻ ታዘላትን ዝበለጸት ክዳን ኢልኩም እንኹም ተውፁ ካብቲ መርዓ እግዚኣብሔር ደይዓብን ስለዚ ብሓቂ ኣብኡ ምምሕያሽ የድሊ ኣነ ንገሊኦም ዝረኸብኩም ከም ደቀይ ኢለዮም ኣታ እዚ ጽሑፍ እዚ ጌርካ ናብዚ ክትመጽእ ስለምንታይ እቲ ጽሑፍ ንርእሲ ይኮነን ኣብኡ ክትከውን ከለኻ ነቲ ሰብ እውን حسابو خمس بتن تقبر الله كندي مس يسوع زارب لو تصحفك خنببي تاي مالتيو ميسي صحفك مايكل جوردان صحفك انتي صحفك عند حردا الحر زتقدى زي نعبنت عند حنسابسي ملك عيلكم لهم جينز تقبرمو قدادات بزي زلو سنه سرعه غيركا اخبرونا املاخ كبرنا عاوني رأس خاون كبري سزي عبتي كدادنانا مستبوتا زسمامع نتخبر أملاخ زنت أبارق أكدادنا كلوانا نعبنت مرعى
المحجي قموسات بزح يبليهم زغلوا منكوبن انتين تروحوا حنت زي بلو تخدينا بيت كريستيان ياتو تكريستيان كتعد تخلها نشتو شاش مسالكوا رأسخان إذا كان كدنا بيلك خطأتو كبر له أبدجة كما يتخون وشتجن نحب حقي نتأمنت كون زين صبار الإمو نحب حقهم محياش كنجبر بيت كريستيان خيدان له تايك خداني إلنا خنحسب كبر زلوا خدان نرأسنا كبرنا حلنا نتي نملخ أملاخ كأن خبر لنا مالتي حراي كبر أبونا سندات كالأي قبائل فاتيكان 5 عام تأوصلوا اللعب زلوا جزء بتعرسان عمل إساءات من مزرقحو أفلت من معباي إلى تقبروا انتهلوا بزو حياة تقبر حق خبر نحنا كابوتانا بوتا إلو تنبر من إساءات ناي بيت كريستيان ناي هاجر مزعيهم نحنا عنا شمقلنا نخيط تكأتنا نسخاتكم سلازي ناي بحكي زك على بزح كنقبر نزعر نفسهم يمحار أبونا زكارياس يوهانس أبزخلو زهنت عزي سريحهم تحتواي فولي بيت صحفت لما يجمع رياق زين من إسياتي لهم زاسرحون نسومي ناي سبخا من إسياتي لهم زاسرحو كساب لومون بيت مخري لومكوا مقشا قات إموام بر أبزي كموت عدي منايم نيرنا بيت مخري من إسيات ناير إسيات باركنا أبزي نامزو سمون تأكيبهم بزعبا من إسيات أبكم سناتات زلو كم تفلتوا خابس سلست ورحي نحمش تمعالتي أستمورتاتي كايد أبزي أقد استر استي دك خيدانا مرات قدامت كتكونوا لكم تساتفوا بو يحميكم نيرن دحن ساب قرب توحدوا نيركم إلى كنت بو تساتفوهم كمي دك كذا تقبلوا من قبي يزبل زكالنا مالت كنقبر نزعر بحجر درجاون كم تقدم بالكو بماسياس كسب زنبرو بزي ورك شوبات مالت عودة مصنعة تخايدو مالتي جي مدبون وصيو نزمت زلو 3-4 عامات انتاي كجبر متخالن من اسات بزبلون جي جن كم تا دغاغي مزحاتت كوا زاكل ديو انت بالكو اكلني نوسخلو نما حيشو يزبل كم زخبل كله جن فقرات من اسات سهم قعدت ساعتها في النوتكم وسان مخانو خرداكم الله ابنت قوموس نعوب ذا ساعات زيا كمهركم دحري لومكم تمصدو ده حنساب تعدلي وهبنا جني قفحنا كل نجارات حنت ختبابعهم زدلن من سيادقنا خا نعوك تبهالو كلهم ممصع كتمهار دحدلي خاصي ناي بحقي كتمصونا لوكا بزح غزي زي تمهارنا زبلو سبات زي هاو صوتنا لاو مبصح ناي غواسا زبحال قبرالو زحلف عامات بوجن سرايا جميرة كلهم قم سناتات كخيد كله من ساعات كي رخبكو أحلفني بتاعهم سنة كسمعوا معلني حزعنات وني رخبهم نبينهم حزعنات سلمتاي أقدست يومي من ساعتنا حزعناتنا سي مزعينا سلازخونو صبغ تخسكسهم تماهيرهم كعبي خلوخا أب عالم نانبرون تبعات كاثوليكاويان مسخاخر كريستوس كوينهم كنبري يقولوا كما زأكل أفلطون تزايبلكم نزمصاكم حتى ختملسو كصقمكم ማለት ነዚህ ወንዝ ተቀበልኩ حتوታት كنحتكم مسبلكم بذا مخنيات أنا تدي ملسي كهبدلو زجبرانسي منتي نسخاتكم ون سمعكم نخالوت كتسمعوا بزبلي شيء المقطع كورا بونا أب كتلك تارسيان بزركب منفساو بيت فردي زوهاب استفعل لي عمتات
ዝተመርኮሰ ብይን ንኣብነት ኣብ መርዓን ዳግመ መርዓን ብገራዊ ኣተሓሳስባ ሓንሳ ምእመናን ትመርዓ ኣበየናይ ስቴጅ ምስ በፅሐ ወይ ድማ ቅድሚ ኤናይ ስቴጅ ፍትሕ ዝፍቀደሉን ወይ ድማ ኣበየናይ ደረጃ ምስ በፅሐ ፍትሕ ይፍቀደሉን ንጹር ዝኾነ መግለፂ የብለውን ማለት እዩ ከም ውፅኢቱ ድማ በቲ መንፈሳዊ ቤት ፍርዲ ዝውሃብ ቁኑዕ ዝኾነ ብይን ሓንሳ ከም ቁኑዕ ፍርዲ ኣሚን ከም ቁኑዕ ፍትሕ ይርእዎ እሞ ካቶሊካዊት ቤተክርስትያን ፍታሕን ዳግመ መርዓን ተፍቅር እያ ዝብል ኣምር ይሕዙ ማለት እዩ ነዚ ብዝምልከት ንጹር መብርህ ትሁና ወመጀመርያ ፍትሕ ይፍቀድ እዩ ዝብል ቃል ልክዕ ኣይኮነን ቤተ ክርስቲያን ፍትሕ ኣይትፈቅድን እያ እዚኣ ንፅርቲ ክትከውን ኣለዋ እቲ መንፈሳዊ ቤት ፍርዲ ዝገብሮ ስራሕ ፍልይ ዝበለ እዩ ፀገም ተፈጢሩ ኣብቲ ዝተኣስረ ቃል ኪዳን ፀገም ተፈጢሩ ሕጂ ጥርዓን ይመፅእ ካብ ምእመናን ምስ መፀ ነፍሲ ወከፍ ካቶሊካዊ ጥርዓኑ ከቕርብ መሰሉ እዩ ንሓርታይ መልሲ ዝወሃቦ ከዓ ናይ ቤተ ክርስቲያን መሰል እዩ ማለት እዩ ሕጂ ኣብዚ እንታይ እዩ እቶም መንፈሳዊ ቤት ፍርዲ እንታዮም ዝምርምሩ እቲ ቃል ኪዳን ክእሰር ከሎ ብቁዕ ዶ ነይሩ ብነፃነት ብድልየት ዶ ተኣሲሩ ዝብል እዩ ድሕሪ ብነፃነት ብድልየት ተኣሲሩ ክፍታሕ ኣይከኣልን ስለዚ ዝመልስዎ ብዙሕ ሕቶ ኣሎ እዚ ብቑዓ ኣይኮነን ኢሎም ይመልስዎ እዮም ጥራሕ ናይቲ ዝፍቀድ ክንርኢ የብልና እቲ ዝፍቀድ ከዓ ካብ መጀመርትኡ እቲ ቃል ኪዳን ብቑዓ ኣይነበረን ብዝብል እዩ ንኣብነት ምትላል ነይርዎ እንተኮይኑ ሓደ ግዜ ወሊዱ ከሎ ከም ሓንቲ ዘይብሉ ሓቢኦም ሱቕ ኢሉ ይምርዖ ንኣብነት ንሳ ድሓር ምስ ፈለጠት ናይ ብሓቂ ትቁጣዕ ኣታሊሉኒ ኢላ ምትላል እዩ እዚ ሓደ ካብቲ ቅድሚ ሓያሎ ዓመታት ዘጋጠመ ንኣብነት ኣብ ሓደ ዓዲ መርዓ ገይሮም ብስርዓት እታ ጓል ግን ነፍሰ ጾር ኮይና መፅያ ንኣብነት እየ ዝብሎ ድሓር ቀልጢፉ ስለ ዝነገረ ንቤተ ክርስቲያን እሞ ተጠንቀቕ ተፀበ ተባሂሉ ኩሉ ተፃርዩ ሓቂ ምዃኑ ተፈሊጡ ባዕረይ ነፃኻ ካልእ መርዓ ክትገብር ትኽእል ኢላ ፈቂዳትሉ ቤተ ክርስቲያን ማለት እዩ ሓዳሩ ይገብር ኣሎ ትሰብ ብቑዕ ዝገብሮ ብነፃነት ብፍቕሪ ብድልየት ክግበር ኣለዎ ንኣብነት ኣብ ገሊኡ ከዓ ደገና ስለዚ ፍትሕ ኣይኮነን ዝፍቀድ ዘሎ ብመሰረቱ እቲ መርዓስ ብቑዕ ኣይነበረን እዩ ዝበሃል ዘሎ ቃል ኪዳን እምበር ፍትሕ ኣይፈቅድን እያ ቤተ ክርስቲያን እዚኣ ክንሪኣ ዘለና ሕጂ ኣብ ገሊኡ እቲ ሓደ ካብቶም ዝምርዓው ሰብ ኪዳን ንበሎ ከምቲ ዝበልኩኹም ምትላል ክህሉ ይኽእል ወይ ካልእ ኣተሓሳስባ ሃይማኖት ዝቐየረት ክትከውን ትኽእል ሓንቲ ካቶሊክ ቤተ ክርስቲያን ገዲፋ ኣብ ካልእ ሃይማኖት ኣባል ኮይና ከላ ከምዘይ ገደፈት ከም ካቶሊካዊት ኮይና ነታ መርዓ ስለ ዝደለየታ ትገብር ትኽእል ድሓር ፅንሕ ኢልካ ግን ኩሉ ይፍለጥ ንኣብነት እዚ እውን ምትላል እዩ ንኣብነት ምፍርራህ ዝበሃል ነገር ከኣሎ ፀቕጢ ኣነ ነዚ ወዲ ኢለክ ኣለኹ ኢሉ ኣቦኣ ፀቕጢ ገይሩ ከም ትምርዖ ገብራ ወላ ነቲ ወዲ እዚኣ ክትገብር ኣለካ እዚ ኮነ ነፍሰይ ክቐትል እየ
እንታይ ላ ተዲኡ ከምኡ ገይሩ ዝገበሮ ማለት ሲ ፀቕጢ እንድሕሪ ከም ዝተገብረ ተረጋጊፁ ግን ብቐሊሉ ዝገብርዎ ከይመስለኩም እቲ ውሳኔ ብዙሕ ግዜ እዩ ዝወስደሎ ከይዶም ቃለ መጠይቕ ዘግብርዎ እንተትሪኡ ወገን ወዲ ወገን ጓል ንኩሎም በብሓደ ፎርሙሎ ዝምላእ በብሓደ እናሓተቱ እዮም ዝመልእዎ ማለት እቲ ሳልሳይ ፀቕጢ ምትላል ፀቕጢ ዘይኮነ እቲ ሳልሳይ ነቲ ቃል ኪዳን ዘይብቑዕ ዝገብሮ ናይ ስጋ ርክብ ክገብር ዘይክእል ሰብ እንተኮይኑ ወይ ክትገብር ዘይትኽእል ሰብ እንተኮይኑ ቃል ኪዳን ጽቡቕ ብሓጎስ ኩሉ ገይሮም ሓር ክራኸቡ ምስ በሉ ግን ፀገም ኣለዎ እቲ ሰብኣይ ወይ እታ ጓል ፀገም ይርከብ ኢምፖተንስ ይብልዎ ብእንግሊሽ እዚ እውን እንድሕር ተረጋጊፁ ቃል ኪዳን ዳይተኣሰር እምበር እቲ ሳዕብን ናይ ቃል ኪዳን እንታይ እዩ ክራኸቡ ክወልዱ ክዛመዱ እዩ እዚ እውን ናብ ፍቓድ ዘምርሕ እዩ ማለት እዩ በዚሑ ዶ እቲ ፍቓድ ከምዚ የሕምየና ኣሎ ኢኹም ትብሉ ዘሎ ክኸውን ይኽእል እዩ እቲ መንፈሳዊ ቤት ፍርዲ ግን ኣነ 25 ዓመተ እየ ብዚ ካብ ዝመፅእ ንበሎ ሕጂ ቅድም ይድንጉይዎም ነይሮም ነቶም ዝሓተቱ ውሑድ ግዜ ይከቡ ኣዝዮም ይድንጉይዎም ነይሩ ድሓር ግን ፍትሒ ክህሉ ኣለዎ ንዝሓተተ እወ ወይ ኣይፋል ይኸውን ኣይከውንን ክትብሎ ኣለካ እምበሪ ግዜ ኣይትውሰዱ ኢለ ዝደፋእኹ ባዕለየ ንኣብነት ሕጂ ፅቡቕ ይሰርሑ ኣለዉ ተዋሃሂዶም እቶም መንፈሳዊ ቤት ፍርዲ ፅቡቕ ይሰርሑ ኣለዉ ስለዚ ምናልባት ጥብቕ ኢሉ ይወሃብ ስለ ዘሎ ከምዚ ክስታይ ይመስል ገሊኦም ሕጂ ወፃኢ ዘለዉ እዮም ዝተፈቕደሎም ገለ ብዛዓዲ ዘለዉ እዮም ስለዚ እዚ እንድሕሪ ፈሊጥኩም ብድሕሪኡ ዘሎ ስራሕሲ ፍትሕ ኣይትፈቅድን እያ ቤተ ክርስቲያን ግን ዘይብቑዕ ቃል ኪዳን እንድሕሪ ተኣሲሩ ከዓ ተሰስለሎም ማለት ፍቓድ ተፈላለዮም በብወገኖም ክኸዱ ትፈቕደሎም ቤተ ክርስቲያን ማለት እዩ ሓደ ካብቲ ናይ ፍትሒ ስራሓ ንሱ እዩ ካልእ ንኣብነት ቃል ኪዳን ብቑዕ ነይሩ ግን እዞም ክልተ ሰብ እዚኦም ብፍጹም ክረዳድኡ ክሰማምዑ ዘይክእሉ ሰባት ኮይኖም ይርከቡ እቲ ቤተ ክርስቲያን ቃል ኪዳንኩም ብቑዕ ኣይነበረን ኣይትብሎምን እያ ትፍትን ክትዓርቆም ሰላም ክረኽቡ እንድሕሪ ኣዝዩ በርቲዑ ቆሞስ ሓገዝቲ ኩሎም ተፈቲኖም እንድሕሪ በርቲዑ ዘይከኣል ኮይኑ እንታይ ትፈቅድ ቤተ ክርስቲያን ተፈላለዮም በኪ ክነብሩ ተፈላለዮም በኪ ክነብሩ ማለት በኪ ማለት ከዓ ክምርዓው ኣይክእሉን እዮም ግን ተፈላለዮም ሰላም ይረኽቡ እንተወሓደ ማለት ከመይ ፍናይ እቲ ሰብኣይ ዝተሃረም እንድሕሪ ኮይኑ ሓደ መዓልቲ ክቐትላውን ይኽእል ኣለዋ ገሊአን ነፍሰይ ይፈርየ ዝብላ ኣለዋ ወይ ሰኺሩ መፅኡ ወይ እንታይ ኮይኑ ኩሉ ግዜ ኣብ ነገር ብፅቡቕ ዝጀመርዎ ጉዕዞ ናብ ነገር ጥራሕ እንድሕሪ ተለዊጡ ቤተ ክርስቲያን ክትዓርቆም ትፍትን ይቕረ ተባሃሉ ሰላም ግበሩ ኢላ ትፍትን ድሕሪ ዘይኸውን ሪኣቶ ሓደ ግዜኻ በሉ ተፈላሊኹም በክ ንበሩ ስለዚ ምስጢራት ክቕበሉ ትፈቕደሉ ንኣብነት እየ ዝብለኩም